ሰላም ወሰናይ ሰላም እግዚአብሔር ምስኩላትና ይኹን ከመይ ሓዲርኩም ከመይ ውዒልኩም ከመይ ቀኒኹም እግዚአብሔር ይመስገን ኣነ ሰናይ ኣለኹ እግዚአብሔር ዝተመስገነ ይኹን እዛ ሓዳሽ መዓልቲ ኣብ ሂወትና ዝሃበና እግዚአብሔር ክብርን ምስጋናን ስግደትን ንዕኡ ኩኖ እንዳበልኩ ምሳኹም ዘለኹ ምሕረት ይበሃል ኩልኹም ኣሕዋተይ እንኳዕ ደሓን መጻኹም ኣብ ርሑቕ ኣብ ቀረባ ተቐመጡ ሎም መዓልቲ ብሓንሳብ ክሪኣ ሓሲበ ዘለኹ ብዙሕ ግን ዝተለማመድናዮ ነገር ከም ክፍኣትካ ዘይንሓስቦ ከም ሓደ ክርስቲያን እዩ ዝብል ናይ ብሓቂ ክርስቲያን ካብ ሓደ ክርስቲያናዊ ስነ ምግባር ዘይፅበዮ ተግባርሲ ንገብር ኣለና ከመይ እዩ እንታይ እዩ ከዓ ብሓንሳብ ዝርዝር ክንሪኦ ኢና ብዛዕባ ናይ ጾም ኮይኑ ኣብ ግዜ ጾምሲ እንታይ እዩ ጾም ከመይ ንፀውም ምስ መን ኣበይ መዓስ ቆልዑት ከመይ ክጾሙ ኣለዎም ዝብል ነገር ሓስብ ፀኒሐሲ እዚ ዘለናይ ግዜስ ናይ ጾም ግዜ እዩ ሕጂ ጾም ማለት እንታይ ማለት እዩ ቆልዑት ከመይ ክንገብሮም ኢና እቲዮም ወለድኸ እንታይ ዓይነት ሂወት ኣለና ኣብ ግዜ ጾም እንታይ ዓይነት ዝተለማመድናዮ ነገርሲ እንታይ ኣሎ ንዑ ክሪእና እሞ ኩልኩም ኣሕዋት እንኳዕ ደሓን መጻኹም ሕቶ ርእይቶ እንተለይኩም ከዓ ሓሳብ እንተለይኩም ከዓ ጸሓፉለይኹም ተባረኹ ኩልኩም እንኳዕ ደሓን መጻኹም ብዛዕባ ጾም ክንብል ከለናሲ እቲ ጾም ኣበይና ንረኽቦ ከመይ እዩ ንምንታይ ኢና ንፀውም እቲ ኣብ ቅዱስ መጽሓፍ ተጻሒፉ ዘሎ ክርስቲያን ወላ እስላምሲ ንጾም ኢና ነዚኦም ክርስቲያን ግን ኣነ ብዛዕባ ክርስቲያን ስለ ዝፈልጥ ክርስትና ሂወት ጎይታና ኣምላኽና ንኢየሱስ ክርስቶስ 40 መዓልትን 40 ለይትን እዩ ጸይሙ መዓልትን ለይትን እዩ ጸይምዎ ከማና ኣይኮነን ማለት እዩ ንሕና ኸ ደቂ ሰባት ስለ ዝኾንና ስጋ ስለ ዝኾንና ኸ ክንገብሮ ዝግባአና ውሱን እዩ እግዚአብሔር ኣምላኽና ገይርዎ ኢልናስ ኩሉ ነገር ክንገብሮ እሱ ሓይሉ መንፈሱ ጸግኡ እንተዘይህብዎ ሲ ኩሉ ሰብ ክገብሮ ኣይክእልን እዩ እቶም ተፀውዑ ብዙሓት እዮም ግን እቲ ናብሲ መንግስቲ ዝኣትዉ ግን ውሕዳት እዮም ኣዝዮም ውሕዳት እዮም ከምኡ እዩ ዝብል ኣብቲ ቅዱስ መጽሓፍ ስለዚ ጎይታናን ኣምላኽና ኢየሱስ ክርስቶስ ናቱ ኣብነት ተኸቲልና ኸ ንሕና ንፀውም ኣብ ቅዱስ መጽሓፍ ተጻሒፉ ብዙሕ ፈተናታት ተፈቲኑ በቲ ርጉም ዲያብሎስ 3 ግዜ ከም ተፈተነ እዚ ርጉም ዲያብሎስ ንጎይታና መድሓኒና ኢየሱስ ክርስቶስ ከይተረፈ ይፈቲንዎ ስለዚ ንሕና ድኹማት ፍጥረት ስለ ዝኾንና ኸ ንዓና ኸ መዓልታዊ ኣብ ሂወትና ኣብ ፈተና እዩ ዘእትዎ ማለት እዩ እሞ ዘይንፅልይን ዘይንፀውምን እንተኮይና ወይ ከዓ ክንፅሊ ንሃና መንፈሳዊ ሂወትና ክብ ክነብሎ እንድሕር ፈቲና ብዝፈተናዮ መጠን ከዓ ፈተናታት ይበዝሓና ንሰዓር ንወድቕ ኣብቲ ዝወደቕናዮ ግን ጠንቀላላዕ ክንብል ዘይኮነ ጎይታይ ሓይልኻ ሃበኒ ፀጋኻ ሃበኒ ኢልና ከዓ ክንትስእ ከም ዘለና ኢና ተማሂርና ማለት እዩ ፈተናስ መካይትና እዩ ሕጂ ንቆልዑት ከመይና ክንገብር ዘለና ቆልዑት ክፀውሙ ኣለዎም ብፍላይ ደቅናሲ ከይጎበዙ ኮለውስ 8-9 ከይመልኡ ኮለውስ ነዚ ነገር እዚ ክነለማምዶም ኣለና ምፅላይ ክነለማምዶም ኣለና ጸሎት ክነለማምዶም ኣለና ምጽዋም ክነለማምዶም ኣለና እንድሕር ኣብ ገዛና ዘይነለማምዶም ምሳና ዘይጽልዩ ጸልዮም ዘይበልዑ ጸልዮም ዘይድቅሱ ጸልዮም ናብ ትምህርቲ ዘይከዱ ኣብ ኩሉ ጉዕዞኦም ንእግዚአብሔር ኣምላኽ ኣብ ቅድሚኦም እንድሕር ዘይገይሮሞ ካብ ሕጂ ድሓር ሓድሽ ነገር ክተለማምዶም ኣዝዩ ዝኸብደካ እዚ ዘለናዮ ሂወት ከዓ ቅድሚ ሕጂ ነይረ እንዲ ኣብቲ ናይ ጸሎት ግዜ ኣይኮነን ጸሊናሲ ኣይኮነን ከይጸለናስ ጸሊና ከማን ኣዝዩ ከቢድ ሂወት ኢና ነበር ንሕልፈን ዘለና መዓት ፈተናታት ዘለዎ ሂወት ኢና ዝወት ቀዳማይ ዓለም ንነብር ዘለና ማለት እዩ ስለዚ ሓደራ ክብለኩም ኣቦታት ኣዴታት ንደቅና ካብ ሕጂ ምጽላይን ምጾምን ክንምህሮም ኣለና ክለማመዱ ኣለዎም ሓድሽ ነገር ክነተኣታቶም ደይኮነ ካብ ሕጂ ካብ ንእሽቶኦም ምሶም ሒዞሞ ክዓብዩ ኣለዎም ሰዓታት ክህልዎም ኣሎ መዓስ ይጽልዩ
بحيل خا دحار مس قبزو كصوم علىك حجنا يصوم جزء كتبلو زي كونا كاب حجن دحر لما متك تيوت يقللك حجي كنقبرو زلنا خاب جزء صوم بزح ነገር ይዘሎ ናይ ግድን ምግቢ ምخላዕ ደይኮነን ቆልዓ ሕጂ ጾም እዩ ሕጂ ጾም ስለ ዝኾነ ከምዚ ክትበልዕ ይብልካን ከምዚ ክስተ ይብልካን ከምዚ ክትገብር ይብልካን ዘይኮነ ክንብል ዘለና ኣብ ግዜ ጾምሲ እዝን ይግበር ብተወሳኺ ከዓ ንስኻ ብምንታይ ካብ ምንታይ ክትጾም ትደሊ እዝን ኣሎ እግዚአብሔር ከዓ እዝን ይእዝዝ እዩ ኣብቲ ዕድሜኻ ዝኣኸሎ ከዓ ከምዝን ክትገብር ኢኻ ሙሉ መዓልቲ ከይበልዕኻ ክትውዕል ክትውስኸሉ ኢኻ ኣብ ግዜ ጾም ንዝተሸገሩ ክትሕግዝ ከም ዘለዋ ዝደኸሙ ሰባት ብምሕጋዝ ገዚኦም ገዛ ብምፅራይ ድዩ ኣስቤዛ ብምሃብ ድዩ ነቲ ሰብሲ ከይፈለጠ ከሎ ተሸገረ ጎረቤት ኣሎ ድዩ ምሕጋዝ ክበሃል ከሎ ግን ናይ ግድን ኣይኮነን ናብ ኤርትራ ወይ ናብ ኢትዮጵያ ወይ ናብ ኣፍሪካ ኣብዚ ዘለናዮ ዘለናዮ ዓዲ ብዙሓት ተሸገሩ ሰባት ኣሎ ዝነብሩ ኣብ ፅርግያ ዝነብሩ ኣለዉ ካብ ገዛኦም ተፈናቒሎም ኣብ ፅርግያ ዝነብሩ ኣለዉ ወላ ውሕድ ኣታዊ ኣለዎም እሞ እስኻ ከዓ እግዚኣብሔር ሂወትካን ውሉድካን ናብራኻን ክባርኸካ መታን ወላ ናይ ክልተ ዝተዓሸገ ባኒ ደኻ ገዚእኻ ክትህቦ ፍሩታ ደኻ ገዚእኻ ስለ ዘለካ ወይ ስለ ዝተረፈካ ኣይኮነን ኣብ ግዜ ጾም ግን ክልተ እንተሊካ ሓደ ምቀል እዩ ዝበሃል ብኸምኡኻ ክትጾም ኣለካ ምጽዋምሲ በቲ ከም ልምዲ ንገብሮ ዘለና ንሕና እንታይ እዩ ሎሚ ረቢዑ ሎሚ ዓርቢዑ ሎሚ ናይ ጾም ግዜ እዩ እሞ ስጋ ክንበልዕ የብልናን ጾም ስለ ዝኾነ ስጋ ክንበልዕ ፀባ ክንሰቲ መዓር ክንበልዕ የብልናን ካብ ጽቡቕን ጥዑምን ነገር ክንክላዕ ኣለና እሱ ኣይኮነን ትጾም ከምኡ እንዳገበርካኸ ሳንቲ ዓይነት ህይወት ትነብር ኣለኻ ካብ ከምኡ ትበልዕ ትሰቲ ጽቡቕ ነገር ከዓ ክትገብርኒ እግዚኣብሔር ዝፈቶ ስራሕ ክትገብር ሓውኻ ክትሕግዝ ዝሓመመ ክትበፅሕ ዝተሸገረ ክትረድእ ገዝኡ ኣመን ኣሎ ዝተሸገረ ገዝኡ ክተፅርየሉ ወይ ከዓ ኣብ ሕክምናታት ከይድካ ኣለዉ መዓልቲ ንሕና ብሓንሳብ ኮይና 2-3 ሰብ ኮይናሲ ኣብቲ ጥቃና ዘሎ ሕክምና ድዩ ወላ ርሑቕ ዝበለ እውን ብዘይገድስ ኣብቲ ሕክምናታት ከይድካ ነቲኦም ኣብኡ ደቂሶም ዘለዉ ነብሶም ክትሓፅቦም ፅፍሮም ክትሰደሎም ሕጂ ኻ እግዚኣብሔር ይመስገን ጥዑም ፀሓይ ይወፅእ ስለ ዘሎ ነቲኦም ሓሚሞም ዘለዉ በፃሒ ዘይብሎም ገለ ነገር ሒዝካ ኣብኡ ክትበፅሕ ብኸምኡ ነገርካ ክትፀወም ትኽእል ኢኻ ሓሚምካ ኣለኻ ጥዕና ይብልካ እንዲስኻ ፀገም ይብሉን ነግድን ኣይትብላዕ ክትበልዕ ይብልካን ዝብል እግዚኣብሔር ኣምላኽናሲ ናይ ፍቕሪ ኣምላኽ እዩ እቲ ተሪፉ ዘሎ ሕግታት ባዕልና ደቂ ሰባት ዝገበርናዮ ቤተክርስትያን ዝገበረቶ መራሕቲ እምነታት ዝገበርዎ እዩ ሕጂ ነቲ ኩነታት እቲ ርኢኻ ምስቲ ኩነታት ናትካ ከዓ ትገብሮ ነገር ኣሎ ቤተክርስትያንና እውን ትእዝዝ እያ ንዝተሸገረ ኣብ ግዜ ጾም ብፍላይ ኣብ እሱራት ከይድካ ክትበፅሕ ከም ዘለካ ንዝሓመሙ ዝተሸገሩን ሰባት ኣነ ዝሓመም ኣይፈልጥን እየ ክትብል ትኽእል ኣብ ሕክምና ኣለዉ ዝሓመሙ ሰባት ዓበይቲ ዘግታማት ዝእለዩሉ ቆልዑት ኣሎ ዘግታማት ዝዓብሉ ኣለዉ ዝተኣሰሩ ኣለዉ ኣብኡ ከይድካ ክተገልግል ብነፃ ክትሰርሕ ከዓ ትኽእል ኢኻ ስለዚ ነቲ ጾም ካብ ምግቢ ምክልኻል ሎሚ ጾም እዩ እዚ ክትወስድ የብልካን ሎሚ ጾም እዩ እዛ ጓል እዚ ክትበልዕ የብልክን እዚ ክሰቲ የብልክን ሎሚ ጾም እዩ እዚ ክንበልዕ የብልናን ጥራሕ ኣይኮነን ናይ ምብልዒ ናይ ምስታይ ኣይኮነን ካብኡ ክንወፅእ ኣለና ክንኡ ክንከይድ ክንብል ኣለና እግዚኣብሔር ኣምላኽናሲ ኣብዚ ናይ ጾም ግዜስ ብዙሕ ነገር ክንገብር ክንክእል ከም ዘለና ሓይሉ ፀጉእ ክህበናሲ ኣብ ስጋን ኣብ ፀባን ኣብ መዓርን ጥራሕ ክንውሰን የብልናን ሓንጎልና ክነስፍሖ ንኽእል ኣለና ክርስቲያን ሂወት ልዕል እዩ ማለት እዩ ስለዚ ኣብቲ ናይ ግዜ ጾም ሕጂ እግዚኣብሔር ይመስገን ጾም እቲ ፀሓይ እንዳመፀውን መፅእ ስለ ዘሎ ኣብቲ ናይ ግዜ ቁሪ ግን ንደቅና ክነገድዶም ክነሸግሮም የብልናን ምክንያቱ ኣነ ካብ ዝረኣኽዎን ካብ ነገረኒ ዝሰማዕኽዎን ኣብ ቤት ትምህርቲ ቆልዓስ ድቃስ ይመፅኦ ምስቲ ዘለዎ ቁርሲ
ሕጂ እኳ ድሓን ኮይኑ እግዚኣብሔር ይመስገን ኣብቲ መጀመርያ ኣዝዩ ቁሪ ነይሩ ሙሃ ቆልዓ ከይበልዐ በዝው ዘሎ ቁሪሲ ከይበልዐ ሰዲድካ ሙሃ ቁሪ ክመሃር ይብሉ መዓልቲ ክመሃር ዝውዕል እንታይ ይገይሩ ትቆልዓ ንምንታይ ከምኡ ንገብሮ ከም ንምንታይ ናብኡ ነሸግሮምን ነገድዶምን ሓይሊ ንጥቀም ንምንታይ እዚ ቆልዓስ እግዚኣብሔር ፈቶይ ቆልዑት ናይ እግዚኣብሔር እዮም ናባይ ክመፁ እዮም ግደፎም እዩ ዝብል እሶም ዝገበረው ሓጢኣት እሶም ዝበደሉ ሓጢኣት ንጾምን ጥራሕ ከብድኻ ንኽትኸይድ ናብ ቤት ትምህርትን ዘገድድ ዘግብር ሓጢኣት ሳይገበሩን ቆልዑት ንሕና ኢና ንከምኡ ክንገብር ዘለና ንሕና ኢና ሙሉእ መዓልቲ ፀይምናን ሰጊድናን እግዚኣብሔር ኣምላኽና እንዳነብዓናን ምእንቲ ንገዛ ነፍስናን ምእንቲ ገዛ ደቅናን ምእንቲ ዝነብረሉ ዘለና ሃገርን ምእንትን ቀዲሞምና ሓሊፎም ዘለዋ ቦታት ኣዴታት ብዛዕባኦም ክንፅሊ ክንፀውም ጥራሕ ኣፍና ክንከይድ ዘለና ንቆልዑት ኣይነገድዶም መጃኹም ሓደራ ብለኩም ኣብ ትምህርቲ ምስ ከዱ እቶም ቆልዑት ምስ ቆልዑት ስለ ዝመሃሩ ምስ ቆልዑት ስለ ዝራኸቡ ምስ ቆልዑት ስለ ዝዕልሉ ሓባር ስለ ዝኾነ ኩሉ ስርሖም ኣብ ጥቕኦም ምስ ቀረቡ ሳኪት ጨናዊ ኣፍካ ክትሓፀብካ መፂኻ ኢሎም ተነፅሎ ይመፆም ኣሎ ኣፍካ ከይተሓፀበ ስለ ዘይኮነ ደይኮነ ትቆልዓ ፀይሙ ስለ ዘሎ ከይበልዐ ስለ ዝመፀ ብኸምኡ እዩ ወይ ከዓ ንሕና ሜላ ክንጥቀም ኣለና ክንፆም ደሊና ኣለና ክነለማምዶ ደሊና ኣለና ንጉሆ በሊዑ ካብ ገዝኡ ይኸይድ እቲ ናይ ምሳሕ ግዜ ግን ከይበልዐ ኣብኡ ይውዕል ሳዕ 3 ምስ ተመለሰ ድሓር ከዓ ክበልዕ ከምኡ ንገብሮ ኣለና ንሓንጎሎም ቆልዑት ይዓብዮም ዘለዎ እቲ ዕቤቶም ዓብዮም ስለ ዘይወድኡ ቁርስኻ ናይ ግድን ኣድላይን ቆልዑት ትምህርቶም ነቂሖም ክመሃሩን ዝተምሃሮውን ኣብ ልቦም ኣብ ሓንጎሎም ክገብሮ ዝሕግዞምካ ቁርሲ ስለ ዝኾነ ቆሪስና ንሰዶም እቲ ቁርሲ ግን ይፍለይ ሕጂ ኣብ ግዜ ጾም ኢና ዘለና ኣብ ግዜ ጾም ከዓ እዝን ስለ ዘይብላዕ ኣዘን ከዓ እገብረልካ ወይ ከዓ ይገብረልኪ ኢልካ ኣቆሪስካ ትሰዶ ትቆልዓ ሽዕሙሉ መዓልቲ ኣብቲ ናይ ከይበልዕኻ ክውዕል ካብ 13 ገለ መለታት ዕድሜኦም ኩሉ ነገር ሕማቕን ክፉእን ክገብሩ ሓጢኣት ክገብሩሉ ዝጀመሩሉ ግዜ ግን ሽዑኡ ነግድን ክነገድዶም ኣለና ምክንያቱ ካብ ሽዑስ ክለማመዱ ኩሉ ነገርስ ክፈልጥዎን ክገብርዎን ከም ዘለዎም ክነግሮም ክንክእል ኣለና ሽዑስ ንኩሉ ነገር ይፈልጥዎም ንኩሉ ነገር ኣካላቶም ዋላ ሓንጎሎም ዋላ ኩሉ ተዳልዮም ንኣሽቱ ከለዉ ግን ፅቡቅ ነገር መሲልና ንገብር ኣለና ግን ኣብ ትምህርቲ ከይዶም ቆልዑት ይህሰዩ ኣለዉ ካብ ደቂ ትምህርቶም ተነፅሎ ይመፆም ኣሎ ሓቢሮም ክሰርሑ ኣይክእሉን ኣለዉ ይፅረፉን ይዋረዱን ስለ ዘለዉ ብከምዚ ዓይነት መገዲ ጌርና ኣቆሪስና ንሰዶም ወይ ከዓ ጥራሕ ከብዶም ይኸዱ ኣብቲ ናይ ፋዱስን ፈርኣን ክምስሑ ከሎ ምስኦም ቆልዑትካ ክምስሑ ክነፍቅደሎም ክእል ኣለና በርከይ በልዓኻ ከይሰተኻ ሙሉእ መዓልቲ ኣብ ቤት ትምህርቲ ክትውዕል ኣለካ ክትብሎ ኣይትኽእልን 16 15 14 ዕድሚኡ ዓብይ እንተኾይኑ ግን ፀገም የብሉን ካልእ ካብ በመረዳእታ ክኸውን ኣለዎ ከይረዳእካ ክትነግሮ እንድሕር ብሓይሊ ተገድዶ ኣለኻ ኣብ ትምህርቲ ከይዱ ባዕሉ ገዚኡ ክበልዕ እዩ ካብ ኣደይን ኣቦይን ኣይፍቀደንን ኢሉ ካብ ዛዕባኹም ከይዱ ይነግር ኣዴኻን ኣቦኻን ኣይኮነን እዚ ሕጊ ገይሮሞ ዘሎ ሕጊ ናይ እግዚኣብሔር ስለ ዝኾነ ናይ ጾም ግዜ ስለ ዝኾነ ክፈልጥዎም ክርድእዎን ክሰማምዑሉን ክኽእሉ ኣለዎም ደቅና ክኣምንዎ ክእሉ ኣሎ ክነረድኦም ክንክእል ኣለና እምበር ክነገድዶም የብልናን ዕድሜኦም ካብ ክንፈላለዮ ክንክእል ኣለና ኣብ ትምህርትኻ ንዝገጥሞም ነገርካ ክንሓስብ ክንፈልጥ ከንኡ ክንሓልፍ ምስኦም ክንዋሳእን ከለለና ደቅና ክፃረፉ ክዋረዱ ኣብ ትምህርቲ ክነዓቑኻ የብልናን ኣነ ከምኡ ኣይደልን ወላ ኩሎም ኤርትራውያን ከምኡ ክኾኑ ብሰንኪ ወለዶም ኣይደልን እየ ስለዚ ሓደራ ብለኩም ደቆም ፅሬቶም ክሕልውሎም ፅሬቶም ዝሓለዉ ፅፉፋት ኮኑ ከለዉ ኣላ ኣዴታት ኣቦታት ፅሬትኩም ሓሊኹም ፅፉፋት ኮይንኩም ናብ ትምህርቲ ክትከዱ ትክእሉ ኣለኩም ብሰንኩኹም ቆልዑት ክሸቕረሩ የብሎምን ወላ ኣነ ቀደም ተምሃሪት ከለኹ ኣቦን ኣዴን ናብ ትምህርቲ ክመፁ ከለዉ ፀይሮም ወይ ገለ ነገር ኣጉዲሎም ተመፅኡ ብጣዕሚ ይሓርቕን ይሓፍርን ነይረ ብጣዕሚ ስለዚ እቲ ኣነ ኣባይ ዝሓለፈ ከዓ ኣብ ደቂ ክሓልፍ የብሉን ከምኡ ክንገብር ኣለና ስለዚ
بسانك تصوم قلعت كتصرفون جناوي رساحي خاصها أفكار تصرينها مسانا يتصاوتنها كل أنت يسمعكم الله يا نحسبلو شعوبتي تمرت خدوه لو قبوا مصاحمي حزام خدوه لو استفلا عانت فرطة حزام خدوه لو عبتنا يفعلوا سجزء حبيرهم مستنقلت قبل ستيو كفكرهم كلالو ጾም ስለዝኾነ እሳይ ጾምንኻ ኣይተዋሃብንኻ ከምኡ ክንብል የብልናን ስለዚ እስኹም ተከላእኹሞም ኣነ ኣቦና ኣደይን መግቢ ንኸይበልዕ ጠመይ ኣለኹ ከቢድን ኣሎ ይሽግር ኣለኹ ካባኻ ክበልዕ ዶ ኢሉ ክልምን እዩ ኣብ ትምህርቶም ከይዱ እዚ ዶ ሕሸና ዋላስ ቆልዑት ኣሚኖም ፈትዮም በዓሎም ተረዲእዎም ከይበልዑ ከይዶም ትብስምዕ ገይርና ከይና ድሓር ፋዱስን ከርኣን ምስ ደቆም ምስትዮም ደቂ ክላሶም ኮፍ ኢሉ ተመሲሖም በሊዖም ሰትዮም ደስ ኢሉዎም ክመፁ ዶ ሓይሽ ዋላስ ፀቕጢ ገይርና ኣፍና ከይበልዓና ይኮነ ሓንሳብ በሊዕና ዋላ ኣፍና ቆርበት ይጨኖ ብጣዕሚ ሕማቕ እዩ ስለዚ ንግሆ ተስኢኻ መፂኻ ትምህርቲ ኣዕቲኻ ከዓ ምስቲ ምሳኻ ኣፉ ዝጨኖ ሰብ ኮፍ ኢልካ ክትመሃርሲ ያ ተምላስ ይዝመፀካ ኣነ ዘይፈትዎ ነገር ኣነ ዘይገብሮኻ ትውላድካ ክፅረፍ ክዋረድካ የብሉን ስለዚ ነዚ ኣብ ግዜ ጾም እንታይ ክንገብር ኣለና ምስ ውላዳ ክንሰማማዕ ክንክእል ኣለና ዕድሜኡ ዝኣኸለ እንተኾይኑ ከይበልዓ ከይዱ ኣነ ንበይኑ ኣብዚ ሕጂ ዝመሃረሉ ዘለኹ ኣነ ቤት ትምህርቲ يريهم بزحات إرتران نبينهم تنزلهم نبينهم كوفيلهم وموبايل تخطوه ويقال قبلوا ريهم و من تاين أبي تمرتين دكنا ينسألوا له كن ريهم كن سمعهم كن حجزهم كلا لنا بزعم دكن بزعبة دكنا تملكت يعني أنا حيال خو بزعبة نفسنا هكذا لو معرتي نتقوم نبلا لنا نتقوم بالمدي ولا بجزا حسن متيدي ولا بجلبوتا كيد كايدخا بون ستي ويجلا نجر مستحطو لومي ربيعو لومي عربيو صبا بزي بون بزي صباي ستي نجزي صوميو سجاي بلعني زي بلمدي كومون بلا لنا تلما مدنا يسلا زخونا زي راح يكونن روبع سلسخونة وي زي عبس سلسخونة يكون كان راح يكون كان كتصوم زلكا كبز حنا غير كتصوم عليكا في لعبوتات عديتات بليز كنقح خلالنا نحنا بعلنا فتينا دلينا اب حاتياتنا عطوالنا نتي حاتيات كفتينا يو كبرتا تدبدبنا تخدينا بطلنا دقيسنا مصاوتنا يدابلوس نخونا لنا نتي قويتنا عملاقنا يسوس كريستوس مئنتانا يلو تفتينو تعويتو عم مسكال ميتو نعو نعقنا قن نعو شلالينا نعو رسئنا نعو أبقمت كيئتنا بفلاينا بزي قدامي عالم اسمتانا سي سلام مدنا يهوت هالو كاوك نوطن خلال لنا أبكم أنا تهوت إن أنا بركة لومي صوميو أنا تعمل له أنت بالكني وا أنت يزلو زلو أنا بتعمل زجرم سلازين حدث زاربك إن بينك تراهم سلازين تخل نخلهم أكل عالم زلهم سبات كبت حكم الله إلى نزع فيديو كيريا بجهاتكم كابتوي دك إسنايو تتر إسنايو بعلنا فتينا دلينا آتينايو سلام إلنا تبيتنا أنا دليك إلنا فرينا أتينا زلنا كل سب زريون سمعون أحد أتعلنا تي كيف لتنا كل سمنا واحد أتعلوا نتكا قديفكا نتكا لسب حد أتمكن صار زكونة كابتو ديقنا يزلنا كن برابر مسارحينا تون خونا لنا انتا يسو انت بالكمني بعلنا فتينا دلينا أبقرمي إكزابيرن أبقرمي كهناتن أبقرمي مساخاخرن أنا سبعي كتكون تقبلك أسخون سبيتي تكون تقبلك إلنا فرينا عتنا كلنا من أنت زي تقم سلك نبيل كا عم منقصي خيدنا زي سبيتي كم تتقبرن لا زي سبعي كم تتقبرن له أيدلني نزي سبعي
عيدلني نذا سبيتي إلنا خاب علينا فتينا نجزابهير حسينا لنفسنا حسينا نمنجستي حسينا نحللنا حسينا تفلالنا نبر لنا نمنتاي أبو كل عادي أكل أوروبا دي أو أمريكا دي أكل عادات سين الناتوش تاراتات على بخمي مجدي بحتير مجدي جنزم نركب أبزلنا عادي سبيتي بينات نبر تقوينا نتقلعت عبيو نتي قلعت عبي على نبينات نبر على إلكا توسخي توهابو سلي على هراي أبعد إنجليز كأنت تخير كاها كله ببين وعنش أرالا تحدق أنت فلالينا هنا إلكا جنا بتجزا بحسب لنا بركة نتي تنبر له جزا جن أكاريها بو أتاوي جركا تنبر أما أمريكا هون كموتات أنا كم زخمز أجمع أرحب الله قاعد يمون الله شكر رحب الله حدق أنا مكينا دي حدق أنا جل ملايلكا إنشورانس جركا نحسوت مساكر جركا جل ملتات إنشورانس سلت ركب أكو بوتو استفلا لي عينات مقدي جيرنا سلن رخبلو من تاي من قصة سماين رخبلو فقر نرخبلو سلام نرخبلو حلنا نرخبلو هيوات نرخبلو مقدي أكندي ندلي حسس نبلسي بقارع سلن راكب أوكي سلت راكب صبوي سلت راكب وانا من تاي قلت تصوم يتبل تصوم سلت رخبلو مقدي تدلي زي سوا معاني زلو يصوم يتبل نتي إجابير زي فتوى صراحة صراحة كما يركها تصوم تحبيخات سرح نيتألم سرح شو ولا طبع يكون نيتألم سرح بهال تايت نيتألم سرح زي تفرد أمك طولة عبيتي كتماتات أمت وسبعات بزي ورقة أب حدا سرح يقصروا تزرخوا وحر ساعات يوم جن أبقى وتخا بزح خفاليا توساخي بتسألمات ورقة زي بالكام منقص زي فلتو قبرنا منقص زي تخفللو تسألمات إجابير زي فوتو صراحة تسألمات حاسيخات عليك جنزب ترخب له هيوت مالتنا هي تسألم صراحة زبالة الله وزلنا يعدي مالتي إجابير دعبنا ولا سلي شو خان نتقوم نبلا لنا تحبينا نسرح تحبيخا تقبرو نجر كله جيجا مخانو دافلتنا حلينا عند صدرها رح تحجز نفسها راك تحجز نابرها راك تقبر سلسي أمونغو نتعرف علينا يا حواتي كاب كله ببينها تنبر نمنتا ببينها تنبر فقرينا ولدي ولهم تنقلعت صح حاجز قد لك فقرينا سوايك فقرينا سبيتخا قد لك حاليت قد لك كارتات تبل ما عاد صراحي زلو ببينها تنبر تي انت رخبان سالي توسخي لهم زهبوخا دولارات ولا مليون خون بفقرين بحاليتين بحاك انسل زي متسق شجرن مكران حيزلكا متسق جاي يمتسالكا اندحار يمتسالكا انتي هتقبرلو بلاسو ده هتانسالو مكينة ده هتسرحلو ولا أب غزا أب عدخا ده غزا كتسرح أفلتني جن بخوم عينت مقدي نخيد علينا بزحات كابتن كلهم سدتنياتات سين هنا فلي زبلنا تحابينا حسينا نحفتنا نحونا سبيتي سبايلنا نمتسق شعو تفاتيحنا خانبل وكان خالص سبسل غيرنا بس سبايو يفلطوا تطيقو نسلي الكا تمتسق عفلتني 10 شح 30 شح تخافلكا تمصابلتي 10 شح 30 شح تعويته تبل نجيكا تعوتنا ምክንያቱ እግዚአብሔር حزن አለው መንግስት አምላክ ከም ሰራዊት አትመጽእ ቀትሪ ድመጽ ምሸት ድመጽ ማስመጽ እንፈልጥና አነ ሕጅለሁ ደሃራለሁ ይብለሁ አይፈልጥነ ትዝረኸብኮ እስራኤል ሸሕ ቢዝነስ ገይረ ደምጻኸው ሰብአይ ዲ ሰቤት ዲዩ ወይ ሓወይ ዳ ሓፍተይ ዳ ንምንታይ ንሕሱ ብካለ መገዲ ገይርና ክነምጾ ንኽእልና ኣይከኣልናን ካ ዕድሉ ኣብ ዘሎ ቦታ بعقمنا نبونا ندينا كنحجز نكلا لنا أنا أبزي سرحو زلخو سراح أبزي زرهو زلخو عتاوي أنا أخولي عتاوي بالله لنفسين سلزي خل أبسل الصورح كل تورحي ويا بعمتك حجزكم
يعريتها قبروا ليلكا شجركا تنقر نمنتين بتسلم سرعة تعطو نبوي ندين كحجز له እግዚአብሔር መንግስተ ሰማይ ዶ ይሸና አነ ነቦይ ندين حجيزه ዝረብሖ ነገር ወላ ሓደ የለን ምክንያቱ ትምረቃ ዋላ አይበጽሐንን ምክንያቱ መንግስቲ ሓሴ ጸልም ስራሕ ዝሰርሕ ወላኻ እቲ ንመንግስቲ ትነብሮ ዘለኻ ዓዲ ግብሪ ክትከፍል ኣለካ ኣይከፈልካ ንዖም ሓሲኻ ታሊልካ ስራሕ የብለን ኢልካ ኣብ ገዛ ኮፍ ኢልካ ሓሚመ ተጸሊእን ኣለዎ ኢልካ ኮፍ ኢልካ ተሓቢእኻ ግን ንስኻ ትሰርሕ ኣታዊ ትረክብ ግብሪ ክንከፍልሲ ግዴታና እዩ መንግስቲ ኻበትን ኢሕና ንኸፍሎ ግብሪ ገይሮም ጽርግያ ይዕርዩ ለተበላሾ መገዲ ደም ከዕርዩ ንስደተኛታት ደም ክሕግዙሉ ብዙሕ ነገር እዮም ዝገብሩሉ ብዙሕ ነገር መንግስቲ ካብትን ኢሕና ንኸፍሎ ግብሪ ብሆሙ ገይሩ ኩሉ ነገር ጎደለታት ንህዝቢ ዘድልዮ ነገር ይገብረሉ እዩ ስለዚ ግብሪ ክንከፍልሲ ግቡና ደይኮነስ ግዴታና እዩ ጎይታናን አምላክናን ኢየሱስ ክርስቶስ ወላ ቅዱስ መጽሐፍ ተጻሒፉ ሎ ሓንቲ ሳንቲም አምጪስ ኣብ ዘለሲ ንመን እዩ ክንከፍል ግቡና ድዩ ኢሎም ኣብ ፈተና ከእትዎ ኢሎም ዝሓተትዎ እቲ ንቄሳር ክንህቦ ከም ዘለና እቲ ናይ ኣምላኽን ኣምላክ ክንህብ ከም ዘለና ግዴታና ንቤተ ክርስቲያንና ነው ኣብዚ ዘለናዩ ቤተ ክርስቲያን 10 ካብ 100 ክንከፍል ግቡና ደይኮነ ግዴታና እዩ ምክንያቱ ቤተ ክርስቲያን ካብትን ኢሕና ንኸፍሎ 20 ወይ ከዓ 10 ካብ 100 ክብለኩም ከለኹ መባ ኣይኮንኩን ዝብለኩሉ ኣለዉ እዚ ኣብ ቤተ ክርስቲያን ክትሄድ ከለኻ ዓቕምኻ ኣውፂኻ ትህቦ እሱ ዓቕምኻ ኣውፂኻ ትህቦ 10 ካብ 100 ካብቲ ትእትዎ ዘለኻ እስኻ ገንዘብ ኣለካ ድዩ ስራሕ ኣለካ ድዩ ስራሕ የብልካ እንድዩ تبلع لها تفتلها منجسي حجزك ولا كابت منجسي زحجزك ريحة 10 ميتين كتهب جبوها ديكونه قديتنا نمنجسي خنكفل قديتنا ونبيت كريستيان كنكفل قديتنا بيت كريستياننا كابيات قلقل قدس قربان زخون الباسات نبيت كريستيان زخون نايلتشي نايماين زخون نويني نبيت كريستيان زخون نخلو نجر تخفلو ቤተክርስቲያን ወላ ባዕላ ግብሪ ስለ ትኸፍል ንመንግስቲ ንሕና በትንህቦ ገይራ ቤተክርስቲያን ትሳተፍ ቤተክርስቲያን ንኹሉ ነገር ትሽፍን ስለዚ ኣሕዋተይ ግብሪ ክንከፍል ግቡእና እዩ ግብሪ ከይከፈልና ተሓቢእና ምስራሕ ጌጋ እዩ ሓወይ ሓፍተይ ኢልካ ተሓቢእኻ ካብ ወፃኢ ኣምፂኻ 34,000 ክትገብር ከምኡ እንዳገበርካ ጌጋ ጌርና ኣለና እወ ግቡእና ግዴታናን ፈሊጥናን ግን ጌጋ ከም ዝገበርና ተኣሚንና ኣብ ቅድሚ እግዚኣብሔር ተደፊእና ኣብ ቅድሚ ነቲዮም ድሕሪ ሃዋርያት ዝሰርዓልና ኣብ ቤተክርስቲያን ኣየለይቲ ዘለዉ መራሕትና ኣለይትና ኣቦታትና ንኦም ከይድና ክነግርን ካብቲ ዘለናዮ ወዲቕናዮ ፈቲና ደሊና በዓልና ፈቲና በዓልና ደሊና ኣንቲናዮ እዚ ኣገዲዱካ ወይ ተጋጊኻ ተኣቶ ሓጢኣት ይኮን ከይፈለጥካ ትገብሮ ብዙሕ ሓጢኣት ኣለካ ግን በዓልና ፈቲና ናይ ጸሊም ተሓቢእና ንሰርሕ ጌጋ እንጠጠውና ብሎ ፈቲና በዓልና ደሊና ሰብኣይ ሰበይቲ ተፈላሊና ለና ጌጋ ጠጠውና ብሎ ንሰማማ ብሓንሳብ ንንበር ንደቅና ብሓንሳብ ንዕብዮም ፍቕሪና ሃቦ ፍቕርን ናይ ኣቦ ጥራሕ ደይኮነ ወይ ናይ ኣደ ጥራሕ ደይኮነ ናይ ክልቲኦም ሒዞም ከዓብዩ ይኽእሉ ኣለዎ ሓደራ ኣሕዋተይ ካብቲ ፈቲና መሳርሒ ናይ ሰይጣን ኣይንኹን መሳርሒ ናይ ዲያብሎስ ኣይንኹን ጥዒሙና ኮቦርታ ሂቡ ደብዲቡና ደቅሲ እንታይ ገድሹኪ መዓት ኣታዊ ትረኽብለኺ ብምሕረት እንታይ ገድሹኪ እስኺናቶም ጥራሕ ትፅበይ ከምዚኣ ጌርኪ ሽጣራ ጌርኪ ንሰዓት ክንድዚ ሰዓት ክፈለ ኣብቲ ናይ ብሓቂ ከዓ ከምዚ ትከፈል እንታይ ገድሹኪ እንዳበለ ኣብ ሓንጎልና ኣብ ኣእምሮና ናብ እዝንና እንዳመፀ እንዳታለለ ከም ድቅስ ፍቕሪ ናይ እግዚኣብሔር ዘይኮነ መንግስተ ሰማይ ዘይኮነ ፍቕሪ ናይ ገንዘብ ከም ዝሓድረና ገብረና ኣሎ ኣሕዋተይ ካብዚ ነገር እዚ ጠጠው ንበል ሓሶት ንመንግስቲ ሓሶት ንነብስና ሓሶት ንደቅና ሓንሶት ነድሕድሕድና ሓሲና ነብር ኣለና ሰብኣይን ሰበይትን ኣነ ሓሴ ሰብኣይ ተፈላለየ ይፈልጥ እንዳርኣየ ሕሊናኻ ከመይ ጌርካ ትድቅስ ስለዚ ኣብ ከምዚ ህይወት ዘለና ኣብዚ ናይ ጾም ጊዜ ኣነ
أنا يصوم الله خط راح ليكونه كم ذي نجر تصيمنا ذي نجر ذي تطوخ بلا الله إجابير صفته حيوت كنبر علني من قصة سماي كأتو عبنا تاوت عدى عبنا تاوت عبكن كون علنا عبو إلا تفعل خا من قصة خير كاب حج جميرنا بحساب كوينا كنبر نولادنا بفقرين بسنتين كنعبي تسمعنا لنا مو تن ببينا من بار قدفنا لنا إلكا تسمع نايت ألم تسرح لها قدفو السنة من قصة سمايا يبقى عكاني تتصوم علىها نايت ألم سراح تقرفو لك تتصوم علىها ببيزنس غير كان سنمتات قرفو لك تتصوم علىها كابت فتيخة دليخة عتيخة يزلها أو زي حاتات تطوابلو أما عن تبزح كي صادق كمان كندق زي ود يكون نحنا دخومات مليسنا بعلنا فتينا دلينا أبحاتاتنا عطولن بعلنا تسألم كسرح أنا زقددني سبيله ويتجاجيكم كنا أنا نتسألم سرح زعتو تجاجيكم صباحي نبيني زنبر زلخو جنزب كركب إلى فتي دلي كم زنبر زلخو جنزب كركب إلى بيزنس غير سب زمت زلخو فتي دلي تجاجيكم كن كابتي فتينا دلينا بعلنا مسارحي ناتي دابلوس نخونا لنا محواتي نزنا جرزي توبع نبلو صوم بزي تكبار صوم بزي تكبار النت بزي تكبار صوم بزي تكبار تصوم على خا نقدميت صوم حانت نقدميت كلتا ندحري ديكونس حانت ندحريت شوعات نقدميت نخيد نجابير نحقوسو نمنجس سماي نورس سبات نخون نمنجس سماي حرر نبل نمنجس سماي نتأمين سبات نخون ونفعت وتادرنا كريستوس نخون عكسادك مسكال غيرك عكسا ناي برور ناي ورقي ناي انጨቲ مسكال غيرنا مخاد يكونه كابتي فتينا دلينا عتينايو زلنا حاطات اب غيزه صوم تطو نبل يصوم اللهون تبلكاني بينها تفلالها تنبر يصوم الله تبلني تحابيخا تسرح يصوم الله تبلني 10 خميتاوس እግዚአብሔር አምላካ ዘይት ከፍል እንተኮይንካ ዝተኣሰረ ዝተሸገረ ዝሓመመ ሪኢኻ ዘይት ፍልጥ ሓውኻ ኣብ ግዜ ጾም ክትበፅሖ ሰላም ክትብሎ ክትሪኦ ፍቕሪ ክትልግሰሉ ከመይለኻ ኣበይለኻ ክትብሎ እንድሕር ዘይትኽእል ኮይንካ ይጾም ኣለኹ እንተበልና እንተበልኩ ኣነ ኣብ ርእሰይ ጎርሓ ሓዊ ይደፍእ ኣለኹ ኣብ ልዕለይ ኣብዚኣ ከለኹ ብሓዊ ነፍሰይ የቃፅል ኣለኹ يحواتي زي دقيسنايو طعيمونا كوبرتا دريمنا غابي دريمنا زدقسناي حوت ياخلنا نتس قص እግዚአብሔር ندلي ገንዘባይ ጠቅመናኒ ፍቅሪ እግዚአብሔር ይሕሸና ፍቅሪ መንግስተ ሰማይ ንዘል ዓለም ከይተሳቃና ክነብረሉ ህይወት ክህበና እግዚአብሔር አምላክና ነዚ ናይ ምድሪ ህይወት ፎቅ ንበሎ ቁርጽ ፍቃድ ንውሰድ ካብቲ ፈቲና ደሊና አቲናዮ ዘለና ጌጋታት نتعرب قبل علك ቃል ኪዳን ኣይንደርብ ተሓቢእና ኣይንመርዓው ተሓቢእና ኣይንፋታሕ እግዚአብሔር ከማይን ጸባ ንግበርኩም ኣይትፈላለዩ ኢሎም መሪኦም ክንዲኦም መላእክት ኣብ ልዕለና ጠጠው ኢሎም ቃል ኪዳን ኣሲሮምና ባዕልና ግን ፋሕፋሕ ንብላለና ባዕልና ብፍቃድና ባዕለይ ንብላለና ንእግዚአብሔር ፍቃድና ንሃቦ ንእግዚአብሔር አምላክና ፍቃድና ንሃቦ ባዕልና ይኮነን ወሰንቲ ናይ ህይወትና እግዚአብሔር ናህና ካብ ሕጂ ኩሉ ነገር ኣብነታውን ኣቦታት ኣዴታት ኣሕዋት ክንከውን ተስፋ ገብር ዘረባ ብዝሕለኹ ኣብ ግዜ ጾም ክንገብሮ ዝግባአና ንደቀና ንዓና ነዚ መስል ሰሰናዩ ብሩኽ መዓልቲ ብሩኽ ምሸት ብሩኽ ለይቲ እግዚአብሔር አምላክና ጾምና ምፍጽምታ ይብጻሕና በካለ ጊዜ ኣብ ካልእ ፕሮግራም ክንራኸብ ኢና